ዝርዝራት ዜና። ልዕሊ 3300 ኪሎ ሜትር ኣብ ዝሸፈነ መበል 102 ቱር ዲ ፍራንስ 2015 ኣንጸባራቒ ዓወት ንዘመዝገቡ ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ጽባሕ 1 ነሓሰ ኣብ ከተማ ኣስመራ ህዝባዊ ኣቀባብላ ክግበረሎም ምዃኑ ኮሚሽን ባህልን ስፖርትን ሓቢሩ። እቲ ካብ ሰዓት 8 ቅድሚ ቀትሪ ካብ ኣህጉራዊ መዕርፎ ነፈርቲ ኣስመራ ክሳብ ሜዳ ባሕቲ መስከረም ዝካየድን ብኤሪቲቪን ድምጺ ሓፋሽን ኤርትራ ብቐጥታ ዝፍኖን ስነ ስርዓት ምቕባል ብባንድ መረሻ ብዝተሰነየ ባህላዊ መደባት፣ መደረታትን ካልእ መሰናድኦታትን ከም ዘጠቓልል ተፈሊጡ ኣሎ። ምስ ደቡብ ኣፍሪቃዊት ክለብ ኤምቲኤን ኪቤካ ተሰሊፎም ኣብ ቱር ዲ ፍራንስ 2015 ዝተሳተፉ ዳንኤል ተኽለሃይማኖትን መርሃዊ ቅዱስን ኣብቲ ውድድር ምስ ስሙያትን ምኩራትን ተቐዳደምቲ ተወዳዲሮም ብቕዓቶም ዘመስከሩን ንዓወት ዝበቕዑን ናይ መጀመርታ ጸለምቲ ኣፍሪቃውያን ኮይኖም ኣብ ታሪኽ እቲ ውድድር ሓድሽ ምዕራፍ ዝኸፈቱ እዮም። ዳንኤልን መርሃውን ኣብቲ ውድድር ብጠቕላላ 77 ነጥቢ ብምውህላል ንኤርትራ ምስተን ኣብ ወርልድ ቱር ነጥቢ ዘመዝገባ 31 ሃገራት ክሰርዕዋ እንከለዉ፣ ዳንኤል ናይ ኣንበሳ ዓቐብ ነጠብጣባዊት ማልያ ንኣርባዕተ መዓልታት ብምውዳዩ፣ ኣብ ሓደ መድረኽ ድማ ሻውዓይ ደረጃ ምሓዙ፣ ከምኡ እውን ንጋንትኡ ኣብ ምቕላስ ዓቢ ተራ ብምጽዋቱ፣ መርሃዊ ድማ ብሓፈሻዊ ውጽኢት ካብ ዝበለጹ 10 መንእሰያት ተቐዳደምቲ ክኸውን ብምብቅዑ፣ መዛረቢ ማዕከናት ዜና ዓለም ከም ዝኾነ ይፍለጥ።